ዝኸበርኩም ኤርትራውያን፣ መጀመርያ ሰላምኩምን ጸጋኹምን እምበረ መጠን ዝፈስስ ክኸውን ናይ ቀዳማይ ጸሎተይ። ቀጺለ ክቡራት ኤርትራውያን፣ ሕጂ ሓንቲ ዕላል መጀመርያ ከዕልለኩም እየ። ሓንቲ መሓዛይ ደዕለለትኒ እያ፣ ሳባ ሽማ። ሶሪ ሳቢኖ ይሸጣ ኣለኹ። ቀደም እዩ 80ታት ኣብ ሱዳን ቪዛ ክገብሩ ንስዑድያ ምስ ሓደ ሰብ የራኽብዋ፣ ትሰማማዕ። ሕጂ እቲ ሰብ ፓስፖርታ ወሲዱ፣ ገንዘብ ወሲዱ፣ ከሳልጠልኪ ኢሉ ሽርብ እብል። በቃ ስኢኖሞ ተጨኒቖም ካልኦም ክደልዩ ተምተም እናበሉ ሓንቲ መዓልቲ ጎፍ ጎፍ ምስ ሓዋ እንዳኸደት ንዚ ወዲ ፌት ንፌት ይረኽብዎ። ዳሕራይ ሓዋ ምስ ረኣዮ ነጢሩ ኸይዱ ብጎረሮኡ ሕንቕ ንዚ ወዲ ዔቕ ዔቕ። ሳባ ዋታ በጃኻ ግደፎ። ምስክናይቲ ሳባ ኣብኡ ብፍርሒ ተለልያ፣ ሓዋ ሰብ ቀቲሉ ከይእሰር ከዓ በቲ ሓደ ወገን ፈሪሓ፣ በቃ ኣብ ፍርሒ ኣትያ ኢላ። መጨረሽታ ዝሓዋ ክገድፎ ድዩ? ሓኒቕዎ ጠጠው። ተምጽኦ ዲኻ ኣይተምጽኦን? ፓስፖርትኣን ታሴ እዛ እቲ ዝወሰድካዮ ገንዘብን ኣብዚኣ ተምጽእ። ወዲ ምንታይ ክምለስ? ተሓኒቓ እንድያ ዒቕ እንዳ ትብል ዘላ። ብርእሱ ገይሩ ምልክት ሕራይ። መኣስ? ብኢዱ ገይሩ ምልክት። 5 መዓልቲ። መኣስ? ድገማ። የድግሞ። ፍንው ኣቢልዎ ዘልሓጥ ኢሉ ወድቖ። ሽዑ እንታይ ኢልዎ? ኣብ ውሽጢ እዚ 5 መዓልቲ እንተዘየምፂኻያ ንሕጂ ተዓቂምካ ኣለኻ፣ ፅባሕ ግን ብኣኣ ክትጠፍእ ኢኻ ኢልዎ። ሕጂ እዚ ዘረባሲ ንምንታይ መፂኡ ትብሉ ትኾኑ? ንምንታይ መፂኡ መስለኩም? ኣብዚ ዝሓለፈ እዚ ጭፍራ ምስ ተጠቕዐሲ ብዙሕ ዘረባታት ክንሰምዕ ቀኒና። ነገሩ ትፅበዮ እዩ፣ ካብቶም ትፅበዮም ሰባት ማለት እዩ። ዝገረመትኒ ነገር ተላ ግን ኣነ ሓይልታት ምክልኻል ኤርትራ ኣብ ዶብ ናይ ትግራይ ኣትዩ ተተዋጊኡ ክሰዓር እየ ዝደልያ። ልሕቲት ልሑግ ሓይልታት ምክልኻል ኤርትራ ኣይትፈልጦን ዲኻ? መኣስ ምስ ተሰዓረ ክሰዓር? ካብ መን ድዩ ወፂኡ? ካብ ህዝቢ ኤርትራ። ተጋጊኻ፣ ተጋጊኻ። ሕልምኻን ትምኒትካን ንኮንቲ እዩ። መን ሽምካ? ሓሰና። መሊስካ ኸዓ ዝገደደ ሓሰና። ህዝቢ ዓዲ ዃላ ህግደፍ ኣዚዝዎ ንራማ ኸይዱ ሳቑሑ ሰሪቑ ማዕጾ ዱባ መንጢሉ መጺኡ። ሃሎ ህዝቢ ዓዲ ዃላ፣ ህዝቢ ዓዲ ዃላ ህዝቢ ኤርትራ እዩ። ህዝቢ ኤርትራ ባህሊ ዘለዎ፣ ስነ ምግባር ዘለዎ፣ ንስርቂ ሓሶት ብስነ ስርዓት ዝጽየን ህዝቢ ኢኻ ኣልዒልካ ትዛረብ ዘለኻ። ይርድኣካ ኣሎ ድዩ? ህዝቢ ዓዲ ዃላ ወረጃ ህዝቢ፣ ለዋህ ህዝቢ፣ ንጽጉም ዝሕግዝ፣ መስተውዓሊ፣ ፈታዊኡን ጸላኢኡን ጽቡቕ ገይሩ ዘለለ ህዝቢ ብዛዕባኡ ኢኻ ትዛረብ ዘለኻ። ስርቂ ብስነ ስርዓት እዩ ዝፍንፍኖ ህዝቢ ኤርትራ። እዚ ወያኔና ብጊሓቱ ዲኻ ናብ ኤርትራ ቀይርካ ድራማ ክትሰርሓልና? ኖ፣ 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 ተገጢምካ፣ ተገጢምካ ሓሰና። ባይ ዘ ወይ፣ ኣዴታትን ኣቦታትን ኤርትራ እንታይ ኢሎም ከም ዝጽውዑኻ ትፈልጥ ኢኻ ምሽ? ሓሰና ሶም እዮም ኣውፂኦምልካ። ምኽንያቱ from day one ብጀካ ሓሶትን ሃጠው ቀጠውን ቁም ነገር ሰሚዖምልካ ኣይፈልጡን እዮም። ኣብ ገዝኦም ኮፍ ኢሎም ከለዉስ ኣብ ገዛኹም ኣለና እኮ ኢኻ ትብሎም ንስኻ። ኣብ ገዝኦም ከለዉስ ኣብ ገዛኹም ኣለና ትብሎም ንህዝቢ ኤርትራ። ኣብ ኣፍ ደገ ገዛኹምሲ ቡምባ ተተኲሳ ኣላ። መፂና ኣለና፣ ከቢብና ኣለና። ሰልችዎም፣ በጃኻ ሰልችዎም ዘረባኻ። ኣርእስቲ ቀይር። ግን ሓንቲ ነገር ክነግረካ፣ ብዛዕባ ህዝቢ ኤርትራ ደንቆሮ እውን ኢልካዮ። ምኽንያቱ ንዓኻ ትብሎ ስለ ዘይሰማዓካ ድዩ ህዝቢ ኤርትራ ደንቂሩ? ንስኻ ትብሎ ስለ ዘይሰማዓካ? ህዝቢ ኤርትራ ክትብል ከለኻ ክትጥንቀቕ ኣለካ። ቅድሚ ምዝራብካ ክልተ ሰለስተ ግዜ ምሕሳብ የድልየካ። ብዛዕባ ሓደ ጅግና ህዝቢ ኢኻ ተልዕል ዘለኻ። ንሃገሩ ዝስየፍ ህዝቢ ኢኻ ተድሕን ዘለኻ። ኣብ መንነቱን ኣብ ሪሙን ደው ድብል ህዝቢ ኢኻ ተልዕል ዘለኻ። ስለዚ ምጥንቃቕ የድልየካ ሓሰና። ስቕ ኢልካ ከምዚ ዝንጥል ዝንጥል ኣይተብል፣ ብዘይ ዓቕምኻ። ተጠንቀቕ። ይኣኽለካ። ሃይማኖት፣ ዓሌት፣ ኣውራጃ፣ ገለ ምልኻዕ ይኣኽለካ። ሓሶት ይውዳእ ይወድእ። ንነገሩ ኣመል ምስ መግነዝ ድዩ ኣይውዳእን እዩ፣ ግን ኣትሊስት ሲስተምካ ቀይር። ህዝቢ ኤርትራ ጽቡቅ ገይሩ ፈሊጡ እኳ ዒቕ ኢልካዮ ኢኻ ዘለኻ። ሓሰና። ሓንቲ ክትፈልጣ ዘለካ፣ ህዝቢ ኤርትራ ብሪሙን ብሃገሩን ዝመጾ፣ ብስነ ምግባሩ ዝመጾ ዝምሕረካ ኣይመስለካ። ባይ ዘ ወይ፣ ናትካ ከዓ ሓደ ሕሱር ርጋእ ስለ ዝኾንካ ኣይምገረመንን።